بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ተውሒድ ዝጀመርናዮ ሕጂ ኣብቲ መዛዘሚ ንቐርብ ኣለና። ወሊላሂ ልሓምድ ወልሚና። ኩላ ግዜ ካብ ናይ ተውሒድ ትምህርቲ፣ ካብቲ ኣፍልጦ ናይ ተውሒድ ከነቋርጽ የብልናን። ምኽንያቱ እታ ዝዓበየት ስንቅና፣ እታ ዝዓበየት ኒዕማ ረቢ ስብሓንሁ ወተዓላ ኣብዚ ዱንያ እዚ ዝዓደለና ተውሒድ ላኢላሃ ኢለላህ ሙሓመድን ረሱሉላህ። እዛ ላኢላሃ ኢለላህ ሙሓመድን ረሱሉላህ ዝበልናያ ንዓኣ ዘጉድል፣ ንዓኣ ዝነክእ ኣሎ፣ ካብኣ እውን ደውጽእ ኣሎ። እቲ ካብኣ፣ ካብዛ ላኢላሃ ኢለላህ ኣውጺኡ ኣብቲ ናይ ዓንኬል ናይ ኩፍር ወይ ናይ ሽርኪ ደብጽሓካ እንታይ እዩ እንተ ደኣ ተባሂሉ፣ ሽርኪ እዩ። ሽርኪ እቲ ዝዓበየ ዙሉም ኣብዚ ዱንያ እዚ ዝተፈጸመ ማለት እዩ። ወላሁ ዓዘ ወጀል ገፉር እዩ፣ ረሒም እዩ። ላኪን ሽርኪ ገይሩ ቶባ ዘይበለ ሰብ ኣይቕፍረሉን እየ ኢሉ። إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። ኣላህ ዓዘ ወጀል ኩሉ ዘንብታት የቕፍረልካ እዩ፣ እንተ ደኣ ወላ ተውባ ተዘይበልካ፣ ተተቐጻዕካ እውን ኣብ ጀሃነም ኣቲኻ፣ መጨረሽኡ ግን ላኢላሃ ኢለላህ ዝበለ ሰብ ኢማን ደለዎ ንጀና እዩ። ኣብ ሽርክ ዝወደቐ ግን ተስፋ የብሉን ንጀና ክኣቱ። ወሊሃዛ ኣነቢ ዓለይሂ ሰላቱ ወሰላም ዳዕዋ ናቶም ብተውሒድ ጀሚሮም፣ ከምኡ እውን ነቶም ልኡኻት ዝልእክዎም ዝነበሩ ኣብ ዝተፈላለየ ቦታታት እውን ክጅምሩ ከለዉ ዳዕወኦም ብተውሒድ ንክጅምሩ ይእዝዝዎም ነይሮም። ከምኡ እውን ኣብ ኩሉ ሰለዋት ናትና ይኹን ኣብ ኩሉ ዒባዳታት ናትና ነታ ተውሒድ ኢና ነረጋግጸሉ ማለት እዩ። ንግሆ ዒባዳና ክንጅምር ከለና ካብ ሰላት ልፈጀር ጀሚርካ ድእዝን ኣዛን ኣላሁ ኣክበር ክብል ከሎ ረበል ዓለሚን ልዕሊ ኩሉ ምዃኑ፣ ረበል ዓለሚን ዝህብ፣ ረበል ዓለሚን ጥዕና ዝህበካ፣ ረበል ዓለሚን ዘሕውየካ፣ ረበል ዓለሚን ዘሙተካ ኩሉ ናይ ረቢ ምዃኑ፣ ብድሕሪኡ እውን ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ ይብል ድእዝን፣ ንሕና ድማ ምስኡ ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ ኢልና ንዓኣ ንደጋግማ። ኣብ ሰላትና ምስ ኣተና ድማ ኣላሁ ኣክበር ኢልካ ድማ ኢያካ ናዕቡዱ ወኢያካ ነስተዒን ድማ ኣብታ ሱረት ልፋቲሓ ንቐርኣ ማለት እዩ። ከምኡ እውን ኣብ ኣትሕያቱ ኮፍ ኢልና ድማ ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ድማ ንብል። እዛ ላ ኢላሃ ኢለላህ ኣፍደሉ ከሊማ እያ። ወሊዛሊክ ላ ኢላሃ ኢለላህ ኣብ ሓደ ክንፊ ናይ ሚዛን ተዝቕመጥ፣ ሰማያትን መሬትን ኣብኡ ዝርከብን ኣብ ሓደ ክንፊ ናይ ሚዛን እንተዝቕመጥ፣ እታ ላ ኢላሃ ኢለላህ ንሳ ትኸብድ። ንላ ኢላሃ ኢለላህ ዝዳረግ የለን ማለት እዩ። ስለዚ ክቡራት ኣሕዋት፣ ነቲ ተውሒድ ምሉእነት ዝገብር እንታይ እዩ? ካብ ተውሒድ ድማ ዘጉድል፣ ካብ ላ ኢላሃ ኢለላህ፣ ነታ ላ ኢላሃ ኢለላህ ኢልካ ድበልካያ ዓዘማ ክትባ ኣለካ፣ ክብረት ክወሃባ ኣለዎ። ንዓኣ ክብረት ዘጉድል ንላ ኢላሃ ኢለላህ ክትርሕቕ ኣለካ። ወሊሃዛ ነቢ ዓለይሂ ሰላቱ ወሰላም ነታ ተውሒድ ክንጥንቀቕ ምእንትን ዝበልዎ ኣሎ። ወስያ ክህቡ ከለዉ፣ ነቶም ጄሽ ናቶም ክወፁ እንከለዉ፣ ክኸዱ እንከለዉ ድሃብዎም ወስያ ክንርኢ ኢና። ናይ ሎሚ ኣርእስትና ባብ ማ ጃአ ፊ ዚመቲላህ ወዚመቲ ነቢይሂ ድብል ክንርኢ ኢና። እዚ እንታይ ማለት እዩ? ዓህዲ ክትኣቱ ከለኻ፣ ውዕል ክትኣቱ እንከለኻ፣ ቃል ክትኣቱ እንከለኻ፣ ብሽም ረቢ ዝኣተኻዮ ክትሕልዎ ኣለካ። ኣብ ዝኾነ ይኹን፣ ምስ ጸላእትኻ ይኹን እውን፣ ንዓ ኣብ ምድርዳር ክንኣቱ ኢና፣ ኣብ ስምምዕ ክንኣቱ ኢና ክበሃል እንከሎ፣ በሉ ንዕመይ ኣብቲ ሽም ናይ ረብን ናይ ረሱልን ኣብኡ ዓህዲ ክንኣቱ ኢና ኣይትበሉ። ምኽንያቱ ኣብ ናይ ረብን ኣብ ናይ ረሱልን ብኡ ጌርና ዓህዲ ክንኣቱ ኢና ኢልኩም ካብኡ ምእንትን ከይትንክዩ ወይ ድማ ጉድለት ከይትረኽቡ ተጠንቀቑ። ዓህዲ ናይ ረቢ፣ ዓህዲ ናይ ረሱል ኢልካ ምእታው ከቢድ እዩ ኢሎም ነቢ ዓለይሂ ሰላቱ ወሰላም ወስያ ይህቡ ነይሮም። ወረቡና ዓዘ ወጀል እውን ዓህዲ ደኣተናዮ፣ ቃል ደኣተናዮ ብሽም ረቢ ኣብቲ ቃልና ክንጸንዕ ኣዚዙና እዩ። ኣላሁ ዓዘ ወጀል ኣብ ሱረት ናሕል እንታይ ኢሉ? ወአውፉ ቢዓህዲላሂ ኢዛ ዓሃድቱም፣ ወአውፉ ቢዓህዲላሂ ኢዛ ዓሃድቱም ወላ ተንቁዱ ልኣይማነ ባዕደ ተውኪድሃ። ወአውፉ ቢዓህዲላህ፣ እታ ብዓህዲ ናይ ረቢ፣ ብሽም ናይ ረቢ፣ ብቃል ናይ ረቢ ኢልኩም ደኣተኹማ ዓህዲ ውዑል ኣውፉ፣ ፈጽምዋ ኢኹም። ኢዛ ዓሃድቱም ወላ ተንቁዱ ልኣይማን፣ ማሕላ ዝኣተኹሞ ብሽም ረቢ ጌርኩም፣ ባዕደ ተውኪድሃ፣ ምስ ውዕልኩም ምስ ሰፈረ፣ ምስ ተረጋገጸ፣ ፈጺምኩም ከይትጠልሙ። ሃዛ ትእዛዝ ዓህዲ ናይ ረቢ ከቢድ ምዃኑ የረድኣና ማለት እዩ። ኣና ነቅድ ልዕሑድ ፊሂ ነቅሱን ፊ ተውሒድ። ሓደ ሰብ ቃል ኣትዩ ብሽም ረቢ ዝኣክል ነቲ ቃል ደኣተዎ ክጠልም፣ እዚ ሓደ ዓብዪ ጉድለት ናይ ተውሒድ እዩ። ዓብዪ ዘንቢ እዩ። ነዚ ዝዳረግ ዘንቢ እውን የለን። ምኽንያቱ እቲ ተውሒድ ክበሃል ከሎ፣ እታ ላኢላሃ ኢለላህ ክትብላ እንከለኻ፣ እታ ሽም ናይ ረቢ ክትጽውዕ ከለኻ፣ መካና ናታ፣ ቦታ ናታ፣ ዕብየት ናታ ከቢድ እዩ። ሊኣነሁ የዱሉ ዓላ ዓደም እሕትራሚ ዓህዲላህ። ዓህዲ ኣትዩ ንዓህዲ ድበትኽ ሰብ እንተ ደኣ ኮይኑ፣ እዚ እሕትራም፣ ክብረት ከም ዘይሃበ ንላኢላሃ ኢለላህ እዩ ዘረድእ። ወመን ለም ያሕተሪም ዓህደላህ፣ ነቲ ዓህዲ ናይ ረቢ ደኣተዎ፣ ንዕኡ ድማ እሕትራም ዘይገብር፣ ዘየኽብር ተኾይኑ፣ ፈኢነ ሃዛ የዱሉ ዓላ ኑቅሳኒ ተውሒድሂ፣ ተውሒድካ ጎደሎ ከም ዘሎ እዩ ዘረድእ ማለት እዩ። ብሽም ረቢ ዝኣተኻዮ ዝኾነ እንተኾነ ክትፍጽሞ እዩ ዘለካ። ወመን ወፋ ቢዓህዲላህ፣ ብቃል ናይ ረቢ ኣትዩ፣ ነታ ቃል ናይ ረቢ ዝኣተዋ ድማ ኣብ ግብሪ ዘውዓለ፣ ወዓዘመ ዓህደላህ፣ ነቲ ዓህዲ ናይ ረቢ፣ ቃል ብናይ ረቢ ዝኣተዎ ድማ፣ ዓህዲ ዝኣተዎ ደኽብር ድማ፣ ፈሃዛ የዱሉ ዓላ ከማሊ ተውሒድሂ፣ ተውሒዱ ሙሉእነት ከም ዘለዎ። ሃዛ ወጅሁ ልሙናሰባ፣ ኣብ ኪታብ ተውሒድ ናይ ዓህዲ ዝብል ተጠቒሱ ዘሎ፣ ምስቲ ናይ ተውሒድ፣ ያዕኒ፣ ክብረትን ዕብየቱን ክንዲ ምንታይ ከም ዘሎ ኣብ ልብኻ ዘመስክር ስለ ዝኾነ እዩ። እነቢ፣ ሓዲስ ክመጸና እዩ፣ ዚመቲላህ ወዚመቲ ነቢይህ ዝብል፣ ኣዚማ ማዕናሃ ኣልዓህድ ማለት እዩ። ፊ ዚመቲላህ ወዚመቲ ነቢይህ ኢልኩም ቃል ኣይትእተዉ ክብሉ ከለዉ፣ ዓህዲ ብናይ ረቢ ማለት እዩ። ዓህዲ ብናይ ነቢ ኢልካ ኣይትእቶ ኢኻ። ሊኣኑ ዓህዲ ኢልካ ብረብን ብረሱልን ጸዊዕካ ትኣትዎ ከቢድ እዩ። ስለዚ እዚ ጉዳይ እዚ ዓቢ ወዒድ ኣለዎ፣ መጠንቀቕታ ኣለዎ። ረቡና ዓዘ ወጀል እውን ወኣውፉ ኢሉ፣ ወኣውፉ ቢዓህዲላህ። ኣውፉ ማለት ሃዛ ኣምሩን ሚነላህ፣ ትእዛዝ እዩ ካብ ረቢ። ኣውፉ ኢሉካ እታ ውዕልኩም ፈጽሙ እዩ ዝብል ዘሎ ረቡና ዓዘ ወጀል። ኣውፉ ቢልወፋኢ ቢልዕሁድ፣ ወልወፋእ ድድ ልቀድር ወልኽያና። ኽያና ኣንጻር ናይ ምንታይ ይኸውን ኣሎ? ኣንጻር ናይ ቃል እዩ። ቃል ደኣተኻያ እንተ ደኣ ጠሊምካ ኽያና ጌርካ ማለት እዩ። ቢዓህዲላህ ማለት፣ ዓህዲላህ ክትብል ከለኻ፣ ኣልሚሳቅ ኣለዚ ዩዕቀዱ በይነ ናስ፣ ኣብ መንጎኻን ኣብ መንጎ ደቂ ሰባትን ዘሎ ውዕል፣ ንሱ እዩ ዓህዲ ዝበሃል ማለት እዩ። ወሊዛሊክ ነቢ ኣላሁ ስብሓነ ወተዓላ ዓህዲላህ ኢሉ ናብ ሽሙ ኣጸጊዕዎ ነቲ ዓህዲ። ወኣዳፋ ኢላ ነፍሲሂ ኢዳፈት ተሽሪፍ፣ ከቢድ ምዃኑ እዩ፣ ብኸምኡ እዩ ዓህድላህ ተባሂሉ ዘሎ ማለት እዩ። ሚማ የዱሉ ዓላ ተዕዚም ልዓህድ፣ ሊኣኑ ረቡና ዓዘ ወጀል ንሓደ ነገር እንተ ደኣ ከቢድ ኮይኑ፣ ዓብይ እንተ ደኣ ኮይኑ፣ ሑርማ ዘለዎ፣ ክብረት ዘለዎ እንተ ደኣ ኮይኑ፣ ናብ ሽሙ የጸግዖ እዩ። ዓህዱላህ ኢሉ፣ ከምዚ በይቱላህ ንብል። እንታይ ማለት እዩ? እዚ ብሽም ረቢ ዝተሰርሐ መስጅድ፣ መሳጅድ እንታይ ይበሃል? ብዩቱላህ ይበሃል። ንምንታይ እዩ ብዩቱላህ፣ ገዛውቲ ናይ ረቢ ተባሂሉ ዘሎ? ሽም ናይ ረቢ ክዝከረሉ ተባሂሉ ዝተሰርሐ ስለ ዝኾነ፣ ናብ ረቢ ተጸጊዑ ብዩቱላህ ተባሂሉ ማለት እዩ። ከምቲ ረቡና ዓዘ ወጀል ንሓደ ባርዩ እንተፈትዎ እንታይ ይበሃል? ዓብዱላህ ይበሃል። ባርያ ናይ ረቢ። ዓብዱላህ እንተ ደኣ ኮይኑ፣ ባርያ ናይ ረቢ እንተኾይኑ ድማ ክትጥንቀቕ ኣለካ፣ ክትጎድኦ የብልካን። ከምቲ ረቡና ዓዘ ወጀል እውን፣ ናይ ቀውሙ ሳልሕ ናቃ ግመል ኣውፂኡ፣ ካብዚ ጎቦ እዚ፣ ካብዚ ከውሒ እዚ እንዳረኣናያ ከለና ግመል ኣውፅእ ክንኣምነካ ምስ በሎ፣ ካብ ከውሒ ግመል ወፂኣ። እዚኣ እንታይ ተባሂላ? ናቀቱላህ ተባሂላ ማለት እዩ። ያዕኒ ንክብረት እዩ። ክብረት ኣለዋ እዚኣ፣ ከይትቐርብዋ ተባሂሎም፣ ንዓኣ ድማ ምስ ቀተልዋ ረቡና ዐዘ ወጀል ፈደምደመ ዐለይሂም ቢዘንቢሂም። ወሊዛሊክ እዚ ታዕዚም ማለት እዩ። ኢዛ ዓሃድቱም፣ ዓህዱላህ እንተ ደኣ ኣቲኹም፣ ቃል ብረቢ እንተ ደኣ ኣቲኹም፣ ዓህዱላህ ክበሃል ከሎ ዓሃድቱም ጠረፈን ኣኸር ሚነናስ፣ ሓደ ወገን ምስቲ ሓደ ወገን ትኣትዎ ቃል ማለት እዩ፣ ውዑል። ወሃዛ የሽመሉ ኣለዚ በይነ ላሂ ወበይነ ኸልቅሂ፣ ምሳኻን፣ የሽመሉ ለዚ በይነ ላሂ ወበይነ ኸልቅሂ። ዓህዱላህ እውን ክበሃል ከሎ ወኣውፉ ቢዓህዲላህ፣ ብረቢ እውን ቃል ደኣ ኣቲኻዮ። ኣሽሃዱ ኣን ላ ኢላሃ ኢላላህ እንተ ደኣ ኢልካ ቃል ኣቲኻ ማለት እዩ። እንታይ ትብል ኣለኻ? ብጀካ ሓደ ኣላህ ስብሓን ወተዓላ ብሓቂ ዒባዳ ዝግብኦ የለን ኢልካ። ዓህዲ ኣቲኻ ማለት እዩ። ኣሽሃዱ ምስክር ኢኻ ጌርካ ማለት እዩ። እምበኣረይ ብረቢ ምስክር ዝገበረ ንኻሊእ ከይዱ ዒባዳ ኣይገብርን እዩ። ዓህዲ ኣብ መንጎኻን ኣብ መንጎ ረብን ኣሎ። ዓህዲ ኣብ መንጎኻን ኣብ መንጎ ደቂ ሰባትን ኣሎ። ዓህዲ ኣብ መንጎ ሓደ ሰብ ምዝነት ዝኾኑ ምስ ካልኦት ዝገብርዎ ውዑል ስምምዕ ኣሎ። እዚ ዓህዲ እዚ ቃል ምእታው ማለት እዩ። فهذه العهود العامة والخاصة يجب الوفاء بها። ኩሉ ናይ ግሊ ይኹን ናይ ማሕበራት ይኹን ኩሉ ዝግበር እንተ ደኣ ውዕል ኣቲኻ፣ እንተ ደኣ ተሰማሚዕካ፣ እንተ ደኣ ክልቴኻ ሓደ ነገር ብዓህዲ ናይ ረቢ ይኹነኒ እንተ ደኣ ኢልካ፣ ወይ እውን ዓህዲ ናይ ረቢ ክትብል የብልካን። ዓህዲ ናይ ረቢ ኣይትበል። ኣብ መንጎናን ኣብ መንጎኹምን ውዕል ኣሎ፣ ከይንጠልም ጥራሕ በል ኢኻ። ኣማ ዓህዱላህ ኢልካ እንተ ደኣ ወሲኽካሉ ግን፣ እንተ ደኣ ጠሊምካ ዝያዳ ዓመፅ፣ ዝያዳ ዘንቢ ኸውን ኣሎ ማለት እዩ። ወሊዛሊክ ካብቲ ናይ ሙናፊቂን ምልክቶም እንታይ እዩ እንተ ደኣ ኢልካ፣ ዓህዲ ደኣተውዎ፣ ውዕል ደኣተውዎ ይጠልሙ። ወሊሃዛ ረቡና ዐዘ ወጀል እንታይ ኢሉ? ወሚንሁም መን ዓሃደ ላህ ለኢን ኣታና ሚን ፈድሊሂ ለነሰደቀና ወለነኩነና ሚነ ሳሊሒን ኢሎም። እንተ ደኣ ረቢ ርዝቂ ሂቡና ስኒ ዓህዲ ኣቲና ኣለና ምስ ረቢ፣ ካብቲ ዝሃበና ሰደቃ ክነውፅእ ኢና፣ ልግሲ ክንገብር ኢና ኢሎም ማለት እዮም። ፈለማ ኣታሁም ሚን ፈድሊሂ በኺሉ ቢህ። ረቢ ድማ ምስ ሃቦም ድማ እንታይ ገይሮም ማለት እዮም? ብኹል ገይሮም። በቃቃት ኮይኖም ክህቡ ዘይደልዩ ኮይኖም። ወተወለው ወሁም ሙዕሪዱን። ፈዓቀበሁም ኒፋቀን ፊ ቁሉብሂም ኢላ የውሚ የልቀውነሁ ቢማ ኣኽለፉ ላሃ ማ ወዓዱሁ ወቢማ ካኑ የክዚቡን። ርኢኻ፣ ቃል ኣቲኻ ቃል ክትጠልም ከቢድ ስለ ዝኾነ፣ ረብል ዓለሚን ድማ ነቲ ቃል ብምጥላሞም ድማ ኒፋቅ ኣብ ልቦም ኣእትዩሎም ማለት እዩ። ኻላስ ካብ ረቢ ርሒቖም ማለት እዮም። ወሊሃዘ ነቢ ዓለይሂ ሰላቱ ወሰላም ኢሎም ኣየቱል ሙናፊቅ ኢሎም፣ ምልክት ናይ ሙናፊቅ እንታይ እዩ እንተ ደኣ ኢልካ፣ ኢዛ ሓደሰ ከዘብ፣ ተተዛረበ ይሕሱ፣ ወኢዛ ወዓደ ኣኽለፍ፣ ውዑል ዝኣተዎ ይጠልም፣ ዋዕዲ ዝኣተዋ ድጠልም፣ እዚ ምልክት ናይ ኒፋቅ እዩ። ሙናፍቅ ምዃኑ እዩ ዘረድእ ማለት እዩ። ኢዛ ወዓደ፣ ቃል ኣትዩ ዝጠልም፣ ዋዕዲ ኣትዩ ዝጠልም። ወኢዛ ዓሃደ ቀደር፣ ስምምዕ ገይሩ ድማኒ ዝጠልም። ዋዕዳ ኣትወልካ ከምዝን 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 ክገብረልካ እየ ኢሉ መሊሱ ይጠልም። ወይ ድማኒ ዓህዲ ይፈራረም ምሳኻ ይሰማማዕ፣ እዚኣ ኸላስ ክንገብራ ኢና ይብል እሞ መሊሱ ድማኒ ነቲ ውዑል ዝኣተዎ ድማኒ ይኽሕድ ማለት እዩ። ወኢዛ ኻሰማ ፈጀር፣ ተተባኣሰ ድማኒ ያዕኒ ሕሉፍ ድኾነ ባእሲ ድበኣስ፣ እዚ ናይ ሙናፍቕ ምልክት እዩ። ኢዘን ፈነቅዱ ልዑሑድ ሚን ሲፋት ልሙናፊቂን፣ ዓህዲ ኣቲኻ ምጥላም ሓደ ካብቲ ምልክት ናይ ሙናፊቂን እዩ። ወልወፋእ ቢልዑሑድ ሚን ሲፋት ልሙእሚኒን፣ ዓህዲ ኣቲኻ ነቲ ዓህዲ ዝኣተኻዮ ኣብ ተግባር ምውዓል ድማኒ ምልክት ናይቶም ሰብ ኢማን እዩ። ወሊዛሊክ ثم نهى سبحانه عن نقض العهود፣ ረቡና ዓዘ ወጀል ወኣውፉ ቢልዑቁድ ምስ በለ፣ ወኣውፉ ቢዓህዲላሂ ኢዛ ዓሃድቱም ኢሉ መሊሱ ኣረጋጊጹልና፣ ወላ ተንቁዱ ልኣይማን ኢሉ። ያዕኒ ኣልዑሑድ፣ ሊኣነ ልዓህድ ዩሰማ የሚነን። እቲ ዓህዲ ምምሓል እውን ይበሃል እዩ። ልክዕ ከም ምምሓል እዩ ዝኸውን ዘሎ። ኢዘን ወላ ተንቁዱ ልኣይማን፣ ነቲ ቃል የማን ደኣተኹምሉ ንዕኡ ከይትጠልምዎ ኢሉ። ባዕደ ተውኪድሃ፣ ያዕኒ ባዕደ ኢብራሚሃ ወዓቅድሃ፣ ምስ ተሰማማዕኩም ኣብ መሰጽደቕኩሞ ብድሕሪኡ ዝርከብ ከይትጠልሙ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሱልሑል ሑደይብያ ካብ መካ ንመዲና መጺኦም፣ እቶም ሙሽሪኪን ከሊኦሞም ንኸይኣትዉ ካብ መዲና ንመካ ምስ መጹ ዑምራ ኢሎም፣ ጌና ኣብ ቁጽጽር ናይቶም ሙሽሪኪን ከላ ኣይትኣትዉን ኢኹም ኢሎም ንሰሓባ ከልኪሎሞም፣ ንረሱል ከልኪሎሞም። ኣብቲ ግዜ እቲ እሂ ንዓመታ ኢኹም ትመጹ፣ ኣብ መንጎናን ኣብ መንጎኹምን ድማ ቃል ክንኣቱ ኢና፣ ስምምዕ ኣሎ ንገብሮ ኢሎም። ካብቲ ስምምዕ እንታይ ነይሩ? ካባና መስሊሙ ናባኹም እንድሕር መጺኡ ክትመልስዎ ኢኹም፣ ካባኹም ድማ ከፊሩ ናባና ተመጺኡ ግን ኣይንመልሶን ኢና ኢሎም። ብዙሕ ነገራት እዩ፣ ወሰን ደይብሉ ዙሉም ትፍርሙ እዚኣ ኢሎም ብሓይሊ ወይ ድማ ምሳኻትኩም ስምምዕ ኣይንገብርን ኢሎም። ሕራይ ኢሎም ነቢ ዓለይሂ ሰላቱ ወሰላም ምስ ተፈራረሙ፣ ምስ ተወደአት ኣጋጣሚ ኮይኑ ሓደ መስሊሙ ካብቶም ኩፋር ናብቶም ናይ ረሱል ምስ መጸ፣ እዚ ሓደ ካብቲ ቀዳማይ ውዕልና እዩ፣ ካባና ናባኹም ድመጸ ክምለስ ኣለዎ ስለ ዝተባሃልና፣ ስለ ዝተፈራረምና ትመልስዎ ኢሎሞም። ፈነቢ ዓለይሂ ሰላቱ ወሰላም ቃል ድኣተውዎ እዩ፣ ድገብሮ የብለይን ኢሎም፣ ሕራይ ኢሎም። ሓታ እቲ መስሊሙ ዝነበረ፣ ያ ረሱለላህ፣ ኣብዞም ከሓቲ፣ ኣብዞም ያዕኒ ዓመፅቲ ዝኾኑ ክትገድፉን እሞ እንታይ ክንገብር፣ እታ ስምምዕ ተሰማሚዕና ስለ ዝኾንና ኢሎም። ኢዘን ባዕደ ተውኪድሃ ባዕደ ኢብራሚሃ ወዓቅዲሃ፣ እንተ ደኣ ተሰማሚዕካ ተፈራሪምካሉ ክትፍጽሞ እዩ ዘለካ። ወይ ድማኒ ኣነ እዚ ስምምዕ እዚ ጌርናዮ ዝነበርና ኣፍሪሰዮ ኣለኹ ኢልካ ብግልጺ ጌርካ ክትሰማማዕ ኣለካ ማለት እዩ። ኣሎ ስምምዕ እንዳተባሃለ ከሎ ብድሕሪኦም መጺኻ ክያነ ክትገብር ግን ኣይፍቀድን እዩ። ሊኣነሃ ኢዛ ዑቂደት ወኡብሪመት ወጀበ ልወፋእ። እንተ ደኣ ስምምዕ ጌርካ ናይ ግድን ተግባራዊ ክትገብሮ እዩ ደለካ ማለት እዩ። ክያና ክትገብር የብልካን። ወሊሃዛ ረቡና ዓዘ ወጀል ወላ ምስ ከሓድቲ እንተኾነ እውን ረቡና ዓዘ ወጀል ኣይፈትውን እቲ ስምምዕ ዝገበርካዮ ንኽትጠልም። ኣብ ሱረት ኣልኣንፋል እንታይ ኢሉ? ወኢማ ተኻፈና ሚን ቀውሚን ክያነተን ፈንቢዝ ኢለይህም ዓላ ሰዋእ ኢና ላሃ ላ ዩሕቡ ልኻኢኒን። ኣይ ኣዕሊን ለሁም ኣነካ ቱሪዱ ኢንሃእ ልዓቅድ ኣለዚ በይነካ ወበይነሁም። ምናልባሽ ኣይጠዓመካን እውን ዝኾነ ነገር ድያ ሓሰብካዮ ኣጋጢሙካ ንዕኦም ክትነግር ኣለካ። እዚ ስምምዕ እዚ ዝገበርናዮ ኣይከኣልናዮን ኣለና። ኣነ ካብዚ ሎሚ እዚ፣ እዚ ስምምዕ እዚ የፍርሶ ኣለኹ ኢልካ ቅድም ክትነግር ኣለካ። ስምምዕ ኣለና እንዳበሉ ከለዉ ብድሕሪኦም ከይድካ ካሊእ ክትገብር ግን ኣይፍቀድን እዩ። ኢና ላሃ ላ ዩሕቡ ልኻኢኒን። ረቢ ክያና ዝገብር፣ ተንኮል ዝገብር ኣይፈትዎን እዩ። ወቀድ ጀዓልቱም ላሃ ዓለይኩም ከፊላ ኢሉ። ኣብቲ ዓቕዲ ክትገብሩ ከለኹም ሽም ረቢ ዘኪርኩም ዝገበርኩሞ ንረቢ ወኪል ጌርኩም፣ ከፊል ናትና ረቢ እዩ ኢልኩም ብሽም ናይ ረቢ ጌርኩም ተሰማማዕኩሞ ክያና ክትገብሩ ረብል ዓለሚን ኣይረድይን እዩ። ኣነ ላሃ ስብሓነሁ የንተቂሙ ሚመን ነቀደ ልዓሕድ፣ ነቲ ዓሕዲ ቃል ኣትዩ ድጠልም ረበል ዓለሚን ድማኒ ነዚ ዕቁባ መቕጻዕቲ ከውርደሉ እዩ። ሊኣነሁም ኢነማ ወሲቁ ቢኩም ወወሰቅቱም ቢህም ቢስሚላህ። ንሳቶም ሽም ረቢ ስለ ዝተዘከሩ ኣሚኖምኹም፣ ንስኻትኩም እውን ኣሚንኩሞም። ድሕሪ እዚ ክትጠልም ሓደ ካብቲ ረብል ዓለሚን ዘይፈትዎ እዩ። ወመን ካነ ላሁ ሓሲበሁ ወረቂበሁ ወሙሓሰበተን ፈኢነሁ ለን የፉተ ዓላ ላሂ ጀለ ወዓላ። ብሽም ረቢ ጌርካ ኣቲኻ እሞ ድማኒ ንድሕሪት ክትምለስ ወይ ቃል ክትዓጽፍ እንከለኻ ረብል ዓለሚን ካብ ኢዱ ዘምልጥ ነገር የለን፣ ዓቢ መጠንቀቕታ ኣለዎ። ወላ የኽፋ ማ ፊ ቀልቢሂ ወፊ ንየቲሂ ምነ ንያት ልባጢለቲ ወልቀድር። ኣብ ልብኻ እውን ሕማቕ ተንኮል እንተ ደኣ ኣሎ ኮይኑ ረቢ ፈልጥ እዩ። ተዋጽኣካ ተኾይና፣ ትጥዕመካ ተኾይና ደኣ ቃል ክትኣትዋ ኣለካ እምበር፣ ከምዚ ክገብር እየ ኢልካ ናይ ልብኻ እውን ክያና ረቢ ፈልጥ እዩ። ፈላሁ ያዕለሙ ማ ፊ ልቁሉብ። ረቢ ኣብ ቀልቢ ደሎ፣ ኣብ ልቢ ደሎ ይፈልጥ እዩ። ፈከይፈ ኢዛ ዘሀረ ወወቃዕ። እንተ ደኣ ኮይኑ ኸኒ፣ እስኻ ድማኒ ክትጠልም ከለኻ ድማ ብዝያዳ ድማኒ ኣግሂድካዮ ኣለኻ እቲ ጥልምኻ ማለት እዩ። ኢና ላሃ ያዕለሙ ማ ተፍዓሉን። ረብል ዓለሚን ኩሉ ትሰርሕዎ ድቋጻጸር እዩ። فهذه الآية يا أخوان فيها شاهد واضح النهي عن إخفار العهد. إخفار العهد ማለት إخفاق العهد። ዓሕዲ ድኣተኻዮ፣ የሚን ድኣተኻዮ ንዕኡ ክትጠልም፣ نقض العهد من غير مسوغ ومن غير سبب፣ ብዘይ ሓደ ምኽንያት ነቲ ዝኣተኻዮ ቃል ክትጠልም፣ እዚ ሓደ ካብቲ ኽያና ዝቑጸር እዩ። እዚ ድማ ረበል ዓለሚን ዘይፈትዎ እዩ። ወሓዲስ ኣለና፣ ሓዲስ ቡረይዳ፣ ኣነቢ ዓለይሂ ሰላቱ ወሰላም ዝበልዎ ማለት እዮም። كان رسول الله صلى الله عليه وسلم፣ ኣነቢ ዓለይሂ ሰላቱ ወሰላም እንታይ እዮም ነይሮም እንድሕር ኢልካ፣ إذا أمر أميرا على جيش أو سرية፣ ዝኾነ ይኹን ኣብ ጅሃድ ክኸዱ እንከለዉ ነቶም ሰሓባ ዝህብዎ ወስያ ነይሩ። ወላ እኮ ጸላኢ ይመጽእ ኣሎ፣ ብኸምዚ ከጥቅዓኩም እዩ ክሰምዑ ከለዉ፣ ረሱል ዓለይሂ ሰላቱ ወሰላም እንተ ደኣ ሰራዊት ኣዳልዮም ክልእኩ እንከለዉ፣ ዓቢ ወስያ ዝህብዎ ነይሩ ነቢ ዓለይሂ ሰላቱ ወሰላም። أوصاه بتقوى الله፣ أولا ረቢ ፍርሑ ኢኹም ይብልዎም ነይሮም። وصية بتقوى الله ይህብዎም። وبمن معه من المسلمين خيرا፣ ምሳኻ ዘለዉ፣ ብትሕቲኻ ዘለዉ እውን ሓላፍነትካ እዮም፣ ረቢ ፍራሕ ኢኻ ምስኦም ይብሉ ነይሮም። اغزوا بسم الله في سبيل الله، قاتلوا من كفر بالله، اغزوا ولا تغلوا أو تغلوا ولا تغدروا ولا تمثلوا ولا تقتلوا وليدا، وإذا لقيت عدوك من المشركين فادعهم إلى ثلاثة خصال ምስ በሉ፣ ኣብቲ መጨረሻ እንታይ ይብሉ ነይሮም ኣነቢ ዓለይሂ ሰላቱ ወሰላም? ካብቲ ወስያ ናይ ዓህዲ ድህብዎ ደለዉ፣ فإن هم أبوا فاستعن بالله وقاتلهم ምስ በሉ፣ وإذا حاصرت أهل حصن፣ ንዝኾነ ይኹን እኮ እንተ ደኣ ኣሸኒፍካዮም እሞ ኣብቲ ሓደ ቁጽጽር እንተ ደኣ ኣእቲኻዮም፣ فأرادوك أن تجعل لهم ذمة፣ ዓህዲ እተወልና እንተ ደኣ ኢሎምኻ፣ ዓህዲ ክትኣትውልና ተኢሎም፣ ذمة الله وذمة نبيه፣ ቃል እተውልና ብረብን ብነቢይን እንተ ደኣ ኢሎም፣ فلا تجعل لهم ذمة الله وذمة نبيه፣ ሕራይ ብቃል ናይ ረብን ናይ ረሱልን ኣይትበሉ ኢኹም። ولكن اجعل لهم ذمة أصحابك፣ እንታይ ደኣ በሉ ኢኹም፣ ወላሂ ንሕና ኣብ መንጎናን ኣብ መንጎኹምን ዝኸውን ስምምዕ ክንገብር ኢና ኢልኩም ተሰማምዑ። فإنكم أن تخفروا بالفاء والخاء، أن تخفروا ذممكم وذمة أصحابكم أهون من أن تخفروا ذمة الله وذمة نبيه። ብሽምኩም ደኣተኹሞ ውዕል ክትጠልም ይፈኩስ እቲ ዘንቡ ካብቲ ብሽም ረብን ብሽም ነብን ትኣትዎ ውዕል ኢሎም። ኩሉ ክያና እዩ፣ ኩሉ ኣይ ረበል ዓለሚን ኣይፈትዎን እዩ። ወላ ብሽምካ ጌርካ ቃል ደኣተኻዮ ክትጠልም፣ እዚ እውን ክያና እዩ። ረብል ዓለሚን لا يحب الخائنين። ላኪን ካብኡ ዝዓቢ ድማ እንታይ ኣሎ? ብሽም ረብን ብሽም ነብን ጌርካ ደኣተኻዮ ውዕል ድማ ክትጠልም፣ እዚ እቲ ዝዓበየ እዩ። ስለዚ ተጠንቀቑ ኢኹም እብልዎም ነይሮም ኣነቢ ዓለይሂ ሰላቱ ወሰላም። እዘን እዚ እንታይ የረድኣና ማለት እዩ? ዓህዲ ደኣተኻዮ ብፍላይ ብሽም ረቢ ኢልካ፣ ከምኡውን ብሽም ነቢ፣ ረብን ረሱልን ዝምስክሩሉ እዮም እዚ ውዕል እዚ ኢልካ ኣቲኻ ክትጠልም፣ እዚ ሓደ ካብቲ ዳዕፍ ናይ ተውሒድ እዩ። ተውሒድ ዘለዎ፣ ኢማን ዘለዎ ሰብ እንተ ደኣ ኮይኑ ቃል ደኣተዋ ክጠልም የብሉን። ولهذا እዛ ኣብ ሱረት ናሕል ደላ እንታይ እያ ተረድኣና ተተባሂሉ፣ ዓህዲ ደኣተኻዮ ብሽም ረቢ፣ ዓህዲ ደኣተኻዮ ብሽም ነቢ ዓለይሂ ሰላቱ ወሰላም፣ ሽም ረብን ሽም ረሱልን ኣስፊርካ ስምምዕ ዝገበርካዮ ክትጠልም የብልካን። ረቡና ዓዘ ወጀል وأوفوا بعهد الله ኢሉ። ዓህዲ ናይ ረቢ ዝኣተኹሞ ኣተግብርዎ ኢኹም፣ إذا عاهدتم፣ እንተ ደኣ ውዕል ኣቲኹም። ولا تنقضوا الأيمان፣ እዚ ኣይማን ይበሃል እዩ እቲ ዓህዲ ስምምዕ ዝግበር፣ ማሕላ እውን ኣይማን ይበሃል እዩ። ማሕላ ይኹን ወይ ድማኒ ውዕል ደኣተኻዮ ብሽም ረቢ፣ ولا تنقضوا الأيمان بعد توكيدها፣ ድሕሪ ስምምዕኩም። ስለዚ ዝኾነ ይኹን ዓህዲ ኣቲኻ ሽም ናይ ረቢ ጠቒስካ ዝገበርካዮ ክትሕልዎ እዩ ዘለካ። እዚ ድማ እንታይ እዩ ዘረድእ እንተ ደኣ ተባሂሉ፣ እቲ ተውሒድ ከም ዘለካ፣ እቲ ኢማን ከም ዘለካ ዝሕብር እንታይ እዩ? ሓደ ቃል ደኣተኻዮ ምስ ሰባት ኣብ ተግባር ክውዕል ኣለዎ። ካብቲ ቃል ደኣተኻዮ ንድሕሪት ክትምለስ እንከለኻ፣ እዚ ሓደ ካብቲ ጉድለት ናይ ተውሒድ እዩ እሞ፣ ኩላ ግዜ ነቲ ተውሒድና፣ ነቲ ኢማንና ዘጉድል ነገር ካብኡ ክንርሕቕ ኣለና። ብፍላይ ድማ ሽም ረቢ ዝዝከረሉ እንተ ደኣ ኮይኑ ከተኽብሮን ከተዕብዮን እዩ ዘለካ። እዚ እዩ ድማ እቲ ምልክት ናይ ተውሒድ። ወሊዛሊክ ረቢ ስብሓንሁ ወተዓላ ይወፍቐና፣ ካብቲ እዮም ቃል ኣትዮም ኣብ ቃሎም ድጸንዑ ረቢ ይግበረና። ኩላ ግዜ ኣስላማይ ቃል ድኣተዋ ኣብ ቃሉ ክጸንዕ እዩ ዘሎ። እዚ እዩ ድማ እቲ ዓላማ ናይ ተውሒድ፣ ናይ ላኢላሃ ኢለላህ ሙሐመድ ረሱሉላህ። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.